سلام نعاكم يكون كبرات سمعتنا لومي دما أبحق إنياس تمركزت زانتا حزنا لكم متينا لنا إمنت نايتاد اتبل زانتا كان أقرب لكم إنا بمجمريا إزي زانتا كاب زنببكو إيو تقامي كوينا رخيبيا نابخم في يبلا ألغو نقنياتو فتح بزيحو بقى حدار جزا تغيرو قالت مهرتي تخونكم كله قديفين بفقري متصوات كدهب إيه فقري أب حدار مالتي إيو إزي نايدك إيه حدرتنا فقري كي مثلكم بناقفيتا كي تسهلوني من باب كأ فتو زنبب إيو زعنبب مورالكم كأ أي فليني سيني لكم كتسمعوا تسفا يكبر نبتا زانتا كساقاقركم እምነት ናይታደ ፕሮፌሰር ኻልድ ከምዝ ክብል መደሩ ጀመረ ነቲ ወዲ 2 ዓመትን ፈረቓን ቆልዓ ዘድሊ ምክትታል ገበር ኩሉ ሰሉስን ረቡዕን ኣብ ጽቡቕ ኩነታት ጥዕና ነበረ ሐሙስ ሰዓት 11:40 ናይ ንግሆ እታ ኣብ ህይወተይ ፈጺመ ክርስዓ ዘይክእል መዓልቲ እያ ነይራ ሓንቲ ካብተን ነርሳት ናይቲ ቆልዓ ህርመት ልብን ትንፋስን ከም ዘቋረጸ ሓበረትኒ ብቕልጡፍ ናብቱ ቆልዓ ኸይደ ን45 ደቂቕ ዝኸውን ናይ ካርዲያክ ማሳጅ ኣካየድ ኩሉ ኣብቲ መስርሕ እታ ልቢ ግቡእ ስራሓ ክትጅምር ኣይከኣለትን ኣብ መወዳእትኡ ግን ረቢ ነታ ልቢ ስራሓ ንኽትቀጽል ኣኽኣላ አልሐምዱሊላህ ድሕሪኡ ናብቶም ስድራ ናይቲ ቆልዓ ብዛዕባ ኩነታቱ ክነግሮም ከድኩ ንዶክተር እቲ ዝኸበደ ሃዋሁ ንስድራ ሕሙም ኬድካ እሞ ኸኣ ኩነታቱ ኣብ ሕማቕ ኣሎ ኢልካ ምንጋር እዩ ግን ከኣ ክገብሮ ዘለኒ ነገር እዩ ነይሩ መጀመርታ ነቦቱ ቆልዓ ክረኽቦ ኣይከኣልኩን ድሓር ግን ነዲኡ ረኺበ ወዶም ኣብ ሕማቕ ኩነታት ከም ዝርከብን እቲ ምድማይ ናይ ጎረርኡ ጸገሙ ኸነለልዮ ከም ዘይከኣልናን ምናልባት እውን ሙማት ናይ ሓንጎል ከስዕበሉ ከም ዝኽእል ሓበርኩዋ እስከም መሕሰቦ እንታይ ኢላ መሊሳ ትኸውን ነቢዓ ዶ ወይስ ንዓይ ጉቡእ ካይገበርካን ኢላትኒ ካብዚ ኩሉ ወላ ሓንቲ በለትን ወላ ሓንቲ እውን ኣይገበረትን ሓንቲ ቃል ጥራያ ተዛሪባ ኸይዳ ንሳ ኸኣ አልሐምዱሊላህ ትብል ነበረት ድሕሪ 10 መዓልቲ እቲ ቆልዓ ክንቀሳቐስ ጀመረ ናይ ሓንጎሉ ኩነታት ኣብ ጽቡቕ ምንባሩ ኸኣ ብጣዕሚ ኣሐጐሰና አልሐምዱሊላህ እንተኾነ ግን ድሕሪ 2 መዓልቲ ንኻልኣይ ጊዜ እታ ልቢ ብምኽንያት ናይ ጎረርኡ መድመይቲ ጠጠው በለት ብተመሳሳሊ ከምቲ ናይ ቅድሚ ን45 ደቂቕ ዝኸውን ናይ ካርዲያክ ማሳጅ ኣካየድ ኩሉ ኣብዚ ግዜ ግን እታ ልቢ ስራሓ ክትጅምር ኣይከኣለትን ተስፋ ዝበሃል ከምዘየለ ነዲኡ ነገርክዋ ንሳ ግን ከም ዝበለት አልሐምዱሊላህ ኦ አላህ ንጽቡቕ ተኾይኑ ኣሕውዮ ንስኻ ኢኻ ጐይታይ በለት ብዘደንቕ ሓይሊ ናይ ረብል ዓለሚን እታ ልቢ ከም እንደገና ስራሓ ጀመረት ብድሕሪኡ እቲ ቆልዓ ክሳብ ናይ ጎረሮ ክኢላ መጺኡ ነቲ መድመይቲ ጠጠው ዘብሎ ተመሳሳሊ 6 ጸገማት ኣሕለፈ እታ ልቡ እውን ጽቡቕ ስራሓ ጀመረት 3 ወርሕን ፈረቓን ሓሊፉሎ እቲ ቆልዓ እውን ተመሓይሹሎ ግን ምንቅስቓስ ኣይጀመረን ድሕሪ ቕሩብ እዋን ግን ተመሓይሹ ምንቅስቓስ ኣብ ዝጀመረሉ እዋን ግን ባሃንደበታዊ ኣዝዩ ገጂፍ ሕበጥ
ብሰንኪ ረኽሲ ናይ ቲሹ ኣብ ርእሲ ዘጋጥም ተጠቕዐ። ንባዕለይ እውን ከምዚ ዓይነት ኩነታት ኣጋጢምኒ ይፈልጥን። እንተኾነ ግን ብዛዕባ እቲ ዘጋጠመ ኣሰጋፊ ኩነታት ነዲኡ ነገርኩዋ። ከም ኩሉ ግዜ አልሐምዱሊላህ ብምባል ገዲፋትኒ ከደት። ብቁልጡፍ ንግቡእ ፍወሳ ናብ ክፍሊ ምክትታል ናይ ሓንጎል ኣእተናዮ። ድሕሪ 3 ሰሙን እቲ ቆልዓ ካብቲ ዝነበሩ ሕበጥ ተማሓየሸ። እንተኾነ ግን ሕጂ እውን ምንቅስቓስ ኣይጀመረን። ብድሕሪዚ ድሕሪ 2 ሰሙን ኣቢሉ ኸውን እቲ ቆልዓ ብሃንደበታውን ዘይፍሉጥን ምምራዝ ናይ ደም ተሰቃየ። ከምኡውን ሙቐት ናይ ኣካላቱ 41.2 ዲግሪ ሴንቲግሬድ በጽሕ። ሕጂ እውን ነዲኡ ብዛዕባ እቲ ኩነታት ነገርኩዋ። እንተ ንሳ ግን ብዓቕልን ሙሉእ እምነትን አልሐምዱሊላህ ኦ ኣላህ ንጽቡቕ ተኾይኑ ኣሕውዮ በለት። ብድሕሪዚ ምስኣ ድሕሪ ምውዳእ ናብታ ኣብ ቁጽሪ 6 ዓራት ምስ ወዳ ዝነበረት ኣደ ሓለፍኩ። ኣብኡ ዝነበረት ኣደ ክትበክን ዶክተር በጃኻ ገለግበር ሙቐት ናይ ኣካላቱ 37.6 ዲግሪ ሴንቲግሬድ በፂሑ ዋይ ኣነ ወደይ ኩሞተኒዩ እናበለት ክትጭድር ጸንሓትኒ። ብምግራም ከምዚ ክብል መለስኩላ። ረኣያ ሞነት ኣደ ኣብ ዓራት ቁጽሪ 5 ዘላ ውላዳ ሙቐት ናይ ኣካላቱ 41.2 ዲግሪ ሴንቲግሬድ በፂሑ ግን ዓቕሊ ጌራ ንረቢ ተመስጉናላ በልኩዋ። ከምዚ ክትብል መለሰትለይ። እዛ ሰበይቲ እዚኣ ወላ ሓንቲ ነገር ኣይርዳኣኒ ወላ ኣይስማዓን እዩ ዘሎ በለትኒ። ኣብዚ ግዜ እዚ ሓዲስ ናይ ነቢ ሙሐመድ ሰለላሁ ዐለይሂ ወሰለም ኣዘከረትኒ። እቲ ሓዲስ ዓቀላት እዮም ዝተባረኹ ትብል ኣዘኻኸረትኒ። ኣብ ናይ 23 ዓመት ሙሉእ ናይ ሕክምና ስራሐይ ከምዚኣ ዓቃል ኣደ ትቆልዓ ኣብ ቁጽሪ 5 ዓራት ዘሎ ኣጓኒፋትኒ ኣይፈልጥን። ድሕሪዚ 6 ወርሕን ፈረቓን ሓሊፉ ትቆልዓ ግን ክመሓየሽ ኣይተኻለን። ብኣንጻሩ እኳ ደኣ ክርኢ፣ ክሰምዕ፣ ክንቀሳቐስ ይኹን ክስሕቕ ኣይክእልኒ ዘሎ። እታ ኣደ ነቲ ቆልዓ ብዓቕልን ተስፋን መዓልታዊ ትከናኸኖ ነበረት። እዛ ዓቃል ኣደ ውላዳ ኣብ ኣፍ ደገ ሞት ዝርከብ እሞ ወላ ሓንቲ ክትገብር ዘይከኣለት ብዘይካ ንረቢ ምልማንን ብምስጋንን እዩ ዝነበረ ስራሕ። ረብ العالمين ከዓ ኩሉ ርኢላ እቲ ቆልዓ ብናይ ረቢ ረሕማ ከምኡውን ከም ጻማ ናይታ ኣደ ሙሉእ ብምሉእ ሓወየ። ሕጂ ምሳዲኡ ይጻወትን ይጎይን ኣሎ። እዚ ታሪኽ ኣብዚ ተዛዘመን። እቲ ዝቕጽል ታሪኽ እዩ ንዕንተይ ብንብዓት ዝመልኦ። ድሕሪ ዓመትን ፈረቓን ኣቢሉ ኸውን ኣብ ስራሐይ እንከለኹ ሓደ መሳርሕተይ ሓደ ሰብ ምስ ሰበይቱን ደቁን ክረኽበካ ደሊሎ በለኒ። መን ኢለ ብዝሓተትክዎ ከም ዘይፈልጦም ነገረኒ። ስለዚ ክረኽቦም ከድኩ። ወለዲ እቲ ዝሓከምክዎ ቆልዓ ኮይኖም ከዓ ጸኑሕ። ሕጂ እቲ ቆልዓ 5 ዓመት ገይሩሎ። ልክዕ ከም ዕምባባ ኣብ ጽቡቕ ኩነታት ነበረ። ምስኣቶም ወዲ 5 ወርሒ ዝኸውን ካልእ ቆልዓ ነበረ። ድሕሪ ምዉቕ ኣቀባብላ ምግባር እናተዋዘኹ ዝሓድሽ ቆልዓ ደኣ መበል 13 ድዩ ወላ መበል 14 ኢለ ነትቦ ሓተትክዎ። እናስሓቐ ጠመተኒ። ከምዚ ከዓ በለኒ፣
إذا خلقنا يو إتن السخازة حكم كي خاء إني هالكاقو بيزو زي السخازة حكم كيو دحرني 17 عمت مخاننات زتولديو بلني دحر مولادو دما بتزرع أخي خونتات تتقعيلو أسحاب اللي دحرنا زمس معي نفسيكو قوات أتصراي كالكون نبعتي كمو حجيو كزاري جميرو بغتبات نتسابعي بقلتو مسيحيبه ناب كفلي أأتقوو بزعبا سبيتقا حتى تقوو كمي عينتي هذا سبيتقا دحريني 17 عمت مقاننات زرقبطو ولاد أمو نموز زبتصح كوناتات هقات إمو إذو كل عقلق تقبرك إله لبا أي مادون بحكي بإيمان مليئوكو خون علو لبا بالكو تايلو ملي سلي مسلكم بزا سبيتي نا 19 عمت ناي مرعى أوان جرنا لنا إذو كل عمتات فتسيما صلاة الليلي مالت بليت سجدان أحلفاي تفلت فتسيماون كتحمي يكون كتحسو رياي يفلت كاب جزاقا كواتسئ يكون كأتو نعي بتصبغن بمقللن تقبلنن تفانونن كله تقبر اللي بفتوة ملؤ دليتن فقرن يا تقبر اللي كم زقبل كأ زربقو زازمن برقص دكتور بمخنيات زقول أخبروتن فقرن أتألاليان كأ عيني مليئة ختمتا بطعمي إذا حفر بلني أنا دما كم زبالكو إتي ناي بحق إذا قبقا كبخاك ترخبو تخيل فتواتي خاء نسويلة ملس كله اسك نفسنا كلتنا أبوتا إذا أدى نأتوه كمتي نتا نقول فتناتات بعقلي موضعنا يدو نبينا محمد صلى الله عليه وسلم كم زي إلهم حدي حدث ولدو تخلي كم حدا أبنت ناي أسلامي إياه أب كله أنفت زمت نفاس نتا تخلي عطفة انت خونا جن اتي نفاس مس حدا كأ تختبل لك كم أخاء حدا مؤمن سأقاماتن شكراتن لقات أمو كساب ربي نتي خبيد وزلو زلقسلو عقلي يقبر يقبو سلاتي نتعقستي تينيركم لسمعكمنا الزنا إنا نمسكن كم أودما رئيتكم نمهاب أي تحمقو share and subscribe أي ترسونا بخالق مدب سقابنا الرخب سلاما عنان نمني لكم